አብርሃም ካብ ምድሪ ከራን ካብ ህዝብኻ ተፈሊኻ ውፃ ናብቲ ኣነ ዘርእየካ ምድሪ ምድረ ከነኣን ድማ ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ብሓቂ ኣኣምን ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ይኽበር ይመስገን። ብግሉፅን ብስውርን ስለ ዝሃበኒ ጸጋ በብሰዓቱ ኣመስግኖ። ጐይታይ በዛ ዝተባረኸት ዕለት ጸሎተይ ንኽትሰምዓንን ልመናይ ንኽትቅበለንን ብህቡብን ግሩምን ሓያልን መለኮትካ እልምነካ ኣለኹ። ጐይታይ ሓጢኣተይ ንኽተስተስርየለይ ናይ ፍቑር ወድኻ ቅዱስ ስግኡን ክቡር ደሙን ንምቕባል ኣብቃዓኒ። ፍርሃት ብዘይብሉ ረድኤት ካሓለወኒ። ጐይታይ ንነፍሰይ ብተንኰል ካብ ዝደልይዋ ተንኰለኛታት ኣድሕነኒ። ትዕቢትን ትምክሕትን ቂምን ምቀኝነትን ቁጥዓን በደልን ዝኣመሰሉ ኵሉ ክፍኣት ካባያርሕቕ። ጐይታይ ብናይ ሥልጣንካ ይቕረ ባህልነት ምሕረትካ ንዂሉ በደለይን ኃጢአተይን ስውርን ጕሉፅን ዓብዩን ንእሽተይን ንዝኾነ ይቕረ በለለይ። ጐይታይ ብመሠረት ትእዛዝ ቅዱስ ወንጌልካ ብጐደናኻ ከም ዝኸይድ ግበረኒ። ጐይታይ ኣነ ባርያኻ ፍጹም ድኻን ምስኪንን ዝተነዓቕኩ ድኹም እሞ ክፍኣት ልቢ ሰይጣን መርበቡን ካባያርሕቕ። ጐይታይ ጽቡእ ክንዲ ዝገበርካለይ ክፉእ መልሲ መለስኩልካ ጸጋ ምሕረትካ ሂብካኒ። ኣነ ግን ዳግም በደልኩኻ ካብ ክፍኣተይ ክሳብ ዝምለስ ተጸቢኻኒ ብሓቀኛ ጐደና እውን መሪሕካኒ። ኣነ ግን ካብ ሓጢኣተይ ኣይተመለስኩን። ሕጂ እውን ጐይታይ ከም ብዝሕሳህልኻ ይቕረ ንኽትብለለይን ብኽንፊ ረድኤትካ ንኽትስውረንን ቅዱስ ፍቓድካ እልምንን ኣሓትትን ኣለኹ። ጐይታይ ንጐደናይ ብሰላምን ብድሕነትን ኣቕንዕ። ብምሕረትካን ብሳህልኻን ካብ ክፉእ ነገር ተኣልየ ንጽቡቕ ነገር ከም ዝኽተል ግበረኒ። ንዓኻ ክብርን ምስጋናን ስግደትን ይግባእ ንዘለዓለም ኣሜን። ኣብ ወልድ መንፈስ ቅዱስ ብህልውና ሓደ ብገጽ ሰለስተ እዮም። ኣብ ወልድ መንፈስ ቅዱስ ብኣካል ሰለስተ ብመለኮት ሓደ እዮም። ኣብ ብኣካሉ ፍጹም እዩ፣ ወልድ እውን ብኣካሉ ፍጹም እዩ፣ መንፈስ ቅዱስ እውን ብኣካሉ ፍጹም እዩ። እዞም ሰለስተ ኣካላት ብመለኮት ሓደ እዮም። ቅዱስ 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 እግዚኣብሔር ሓያል ዘፍርህ ዓይኑ ከም ሓዊ ዝነድድ ንሱ ሓደ ቅዱስ እዩ። ቅዱስ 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 እግዚኣብሔር ፀጉሪ ርእሱ ከም በረድ ዝነጽሐ ከም ዕንቁ ሰርዲኖስን እያሰጲድን ዝኸበረ ንሱ ሓደ ቅዱስ እዩ። ቅዱስ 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 እግዚኣብሔር ሓጹር መቕደሱ ብሓዊ ዝተሓጽረ ንሱ ሓደ ቅዱስ እዩ። ቅዱስ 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 እግዚኣብሔር ኣብ ቅድሚ ጸላኢ ዘይስምብድ ንሱ ጽኑዕ ኣዳራሽ እዩ። ቅዱስ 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 እግዚኣብሔር ንጠፈር ብዘይ ዓንዲ ንመሬት ድማ ብዘይ መሠረት ፈጢሩ ብዘይ መደገፍታ ብቓል ጥራይ ዘጽንዐ ንሱ ሓደ ቅዱስ እዩ። ቅዱስ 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 እግዚኣብሔር ንዂሉ በብወገኑ ዝገዝእ ንሱ ሓደ ቅዱስ እዩ። ቅዱስ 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 መንግሥቱ ዘይሓልፍ ግዝኣት እውን ንውሉድ ወለዶ ንዘለዓለም ዝነብር ንሱ ሓደ ቅዱስ እዩ። ቅዱስ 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 እግዚኣብሔር ስርዓት ሰለስትነቱ ዘይልወጥ ንሰለስትነቱ ምስጋና ዝግብኦ ንሱ ሓደ ቅዱስ እዩ። ቅዱስ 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 እግዚኣብሔር መባርቕት ዝለኣኽዎ ነጐድጓድ እውን ዘመስግንዎ ንሱ ሓደ ቅዱስ እዩ። ቅዱስ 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 እግዚኣብሔር ሰለስተ እንክኸውን ሓደ ሓደ እንክኸውን ሰለስተ ዝኸውን ንሱ ሓደ ቅዱስ እዩ። ንዓለም ካብ ዘይምንባር ናብ ምንባር ዘምጽአ ንሱ እግዚኣብሔር ምስጉን እዩ። ንቁጣዓውን ኣብ ባሕሪ ምሕረቱ ዘስጠሞ ንሱ እግዚኣብሔር ምስጉን እዩ። ንመቕዘፍቲ ሓዊ ብማይ ብምሕረቱ ዘጥፍአ ንሱ እግዚኣብሔር ምስጉን እዩ። ዘይቅየም ለዋሕ ንስሓ ዝፈቱ ንሱ እግዚኣብሔር ምስጉን እዩ። ንኃጢኣት ብጽላሎት ምሕረቱ ዝሽፍን ንሱ እግዚኣብሔር ምስጉን እዩ። ንኣበሳ ብምሕረቱ ኣብ ጕድጓድ ዝደፍን ንሱ እግዚኣብሔር ምስጉን እዩ። ንበደልና ብመጋረጃ ትዕግሥቱ ዝጋድድ ንሱ እግዚኣብሔር ምስጉን እዩ።
ንዑኡ ንበይኑ ምስጋና ይግባእ፣ ንመንግስቱ እዘዝ ይግባእ፣ ንሰለስትነቱ ክብሪ ይግባእ፣ ንካህልነቱ ሓይሊ ይግባእ፣ ንመለኮቱ ስልጣን ይግባእ ንዘለዓለም ዓለም። መለኮት ብገጽ ሰለስተ ዝኾነ ብሓንቲ ክሂሎት ሰማይን ምድርን ባሕርን ኣብ ውሽጢ ባሕርን ዝርከቡ ኩሎም ዝፈጠረ ንሱ እዩ። መለኮት ብኣካል ሰለስተ ክኸውንን ከሎ ብባህሪ ሓደ እዩ። ስለ ዝኾነ ድማ ብሓድነት ብሕብረት ንብርሃን ካብ ጸልማት ዝፈለየ ንሱ እዩ። መለኮት ብስሉስ ኣካሉ ሰብ ብመልክዕናን ብምስልናን ንፍጠር ኢሉ ንኣዳም ዝፈጠረ ንሱ እዩ። ዳግማይ ስላሴ ኣዳም ካባና ከም ሓደ ኮነ በሉ። ምኽሪ ስላሴ ኣብ ጥቅመ ሰናኦር ቋንቋታት ፈላለየ። ንሱ ድማ ሓድነቶምን ሰለስትነቶምን ንኸፍልጥ ንዑ ንውረድ ናይ ከለዳውያን ነገር ንበታትነሎም ስለ ዝበለ እዩ። ስላሴ ወይ ሰለስትነት ካብ መለኮቱ ናይ ሓድነት ህልውና ከይተነዋወፀ ብኣምሳል ሰለስተ ሰባት ኣብ ቤት ኣብርሃም ተጋየሸ። በጃ ይስሐቅ ንምዃን ብኣምሳል በጊዕን ዝተመሰለ መለኮት ምስጋና ይግባእ። ካብ ኤሳው ናይ ያይቆብ ስነ ባህሪ ንዝሃረየ ከምኡን ኣብ ልዕ መሳልል ኮይኑ ንዝተገለጸሉ መለኮት ምስጋና ይግባእ። ሰዋስው ዝተባህለ ድማ ምስ መለኮታዊ ፀሓይ ናይ መለኮት ኣዳራሽ ኣብ ማህፀና ዝተወሰነ ኣምሳል ቅድስ ማርያም እዩ። ንዓኣ ብሰማይን ብምድርን ብባሕርን ብቐላያትን ኣገልግሎትን ምስጋና ይግባእ ንዘለዓለም ዓለም ኣሜን። ዳግም እውን ጎህ ክሳብ ዝቕደድ ነዚ ዝተሓርየ ሰብ ያይቆብ ብኣምሳል ጎበዝ ሰብ ንዝተገለጸ መለኮት ምስጋና ይግባእ። በዚ ግዜ እዚ ምስጢር ትስብእቱ ከከራኽሮ እንከሎ ሰብ ኣምላኽ ኣምላኽ ሰብ ንምዃን ምስጢር ኣብ መንጎ ሰብን እግዚኣብሔርን ዕድል ኣጋጢምካ ክብል ኣመላኸቶ። ነዚ ቃል መሰረት ብምግባር ድማ ኣብ ወንጌል ከምተነግረ ወልደ እግዚኣብሔር ወዳ ሰብ ተባሂል እዩ እሞ ብዘይካ ሓጢኣት ኩሉ ፈጸመ። እጓለ ኣንበሳ ተባሂሉ ንዝተሸየመ መለኮት ምስጋና ይግባእ። ካብ ዝተሸጠ ዮሴፍ ንዘይተፈልየ መለኮት ምስጋና ይግባእ። ብዓብዪ ሓይሊ ብጽኑዕ ቅልጽም ንዓሰርተ ክልተ ነገድ እስራኤል ካብ ባርነት ነፃ ንዘውፅአ መለኮት ምስጋና ይግባእ። ነገሩ ኣብ ኣሕዛብ ብሓይለይ ብምድሓነይ ይተኣማመኑ ሓቂ እውን ብኡ ጸኒዓት እምበር ኢሉ ከም ዝተዛረበ መዝራእቲ ዝተባህለ ድማ ንኣብ ሓደ ወዱ ዝኾነ ወልዲ እዩ። ዕንጨይቲ ከይነደደ ኣብ ልዕሊ ዕንጨይቲ ብዝረአ ኣምሳል ነደ እሳት ንሙሴን ዝተገለጸሉ መላእከ እግዚኣብሔር ምስጋና ይግባእ። እፀ ጳጦስ ዝተባህለት ድንግል ማርያም ክትከውን ከላ መልኣኽ ዝተባህለ ድማ ወልደ እግዚኣብሔር እዩ። ወልድ ኣብ ንሱ መለኮታዊ ኣካሉ ፍጹም እሳት ዝኾነ ናይ ኣምላኽነት ባህሪ ዘለዎ ኣብ ልዕሊ ሓሪር ግምጃ ተዋህዶ ዘብርህ ንጹህን ጽሩይን ብርሃን እዩ። ወልድ ህፃን ብምባል ካብ ናይ ባህሪ ኣቦኡ እግዚኣብሔር ኣብን ካብ ናይ ባህሪ ህይወቱ እግዚኣብሔር መንፈስ ቅዱስን ኣይንእስን። ኣብ ብፍጹም ኣካል እግዚኣብሔር እዩ። ናይ እግዚኣብሔር ቃል ኣቦ እዩ። መለኮታዊ ቃሉ ሓዊ ነበልባል እዩ። ኣብ ኣቦ ብምዃኑ ካብ ናይ ባህሪ ወዱ እግዚኣብሔር ወልድ ካብ ናይ ባህሪ ህይወቱ እግዚኣብሔር መንፈስ ቅዱስን ኣይበልፅን። መንፈስ ቅዱስ ድማ እግዚኣብሔር እዩ። መለኮታዊ ኣካሉ ፍጹም ሓዊ እዩ። ምስ ኣብን ወልድን ብኣገዛዝኣ ሓደ ብስልጣን ትኽክል እዩ። እዞም ኣጋእዝት ብገጽ ሰለስተ ብፍቓድ ሓደ እዮም። ብመለኮትን ብኩሉ ስነ ባህሪን ፍጹም ፍልል የብሎምን። ንሳቶም ሓደ ኣምላኽ ስለ ዝኾኑ ቀዳማይ ምስ ካልኣይ ካልኣይ ምስ ሳልሳይ ከይተፈልየ ብመለኮት ሓደ እዮም። ህልውና ኣብ ምስ ወልድን መንፈስ ቅዱስን ሓደ እዩ። ህልውና ወልድ እውን ምስ ኣብን መንፈስ ቅዱስን ሓደ እዩ። ህልውና መንፈስ ቅዱስ እውን ምስ ኣብን ወልድን ሓደ እዩ። ናይ ኣብ መንግስት ምስ ወልድን መንፈስ ቅዱስን ትኽክል እዩ። ናይ ወልድ መንግስት ምስ ኣብን መንፈስ ቅዱስን ትኽክል እዩ። ናይ መንፈስ ቅዱስ መንግስት ምስ ኣብን ወልድን ትኽክል እዩ። ናይ ኣብ መለኮት ምስ ወልድን መንፈስ ቅዱስን ሓደ እዩ። ናይ ወልድ መለኮት ምስ ኣብን መንፈስ ቅዱስን ሓደ እዩ። ናይ መንፈስ ቅዱስ መለኮት ምስ ኣብን ወልድን ሓደ እዩ። ናይ ኣብ ስልጣን ካብ ናይ ወልድን መንፈስ ቅዱስን ስልጣን ኣይፍለን። ናይ ወልድ ስልጣን ካብ ናይ ኣብን መንፈስ ቅዱስን ስልጣን ኣፍልል የብሉን። ናይ መንፈስ ቅዱስ ስልጣን ካብ ናይ ኣብን ወልድን ስልጣን ፈጺሙ ኣይፍለን። ናይ ኣብ ባህሪ ምስ ናይ ወልድን መንፈስ ቅዱስን ባህሪ ሓደ እዩ። ናይ ወልድ ባህሪ ምስ ናይ ኣብን መንፈስ ቅዱስን ባህሪ ሓደ እዩ። ናይ መንፈስ ቅዱስ ባህሪ ምስ ናይ ኣብን ወልድን ባህሪ ሓደ እዩ። በዚ ናይ ስላሴ ሓድነት ስሉስ ቅዱስ ስለ ሰለስትነቶምን ኢሎም
ببي جزيون ببي ساعتن نخل جزيه بفتصمي ارخب لولين محسن نفسين سجاين حدران باخم امعك بارلهو سهلكم هبتر ديئتكم نسبة سوى كدوس عبن انتنيوس كمون قبل الهلو هزب كريستيان نزل عالم تسانيعو ينبر سهيلو من هبتر ديئتو من نسبة سوى كدوس عبن انتنيوس مساقل قالي ام نزل عالم تسانيعو ينبر سلوس كدوس زغبر ووتا عمر دماء زيو نيكزي ابيهر زفرح حادة صادق سبعي ابها غرى فلسطيم نبره نسو دماء كدوسات مصحفتي ناي مصحف كألت نبرو ክእለት ጽሕፈቱን ካብ ካልኦት ጽሕፍቲ ብጣዕሚ ብሉፅ ነበረ ካብ ዕለታት ሓደ መዓልቲ ብጽቡቕ ጽሕፈቱ ዝተገረመ ሓደ መኮንን ሃገር ናብኡ ቅርብ ኢሉ ኣንተ ሓያዋይ ሓወይ ክቡር ዝኾነ ሰይፈ ስላሴ ዝተባህለ መጽሓፍ ክትጽሕፈለይ ናባኻ መጺእ ኣለኹ ብማለት ነቲ ጸሓፊ ሓተቶ እሞ ንሱ ኸዓ ሕራ ይበሎ መጽሓብ ኣብ ዝጽሕፈሉ ግዜ ብጽሕፈቱ ንስላሴ ደስ ንምባል ንስም ስሉስ ቅዱስ ኣብሊጹ ብዘብርህ ወርቂ ቐለም ይጽሕፈሉ ነበረ ጽሕፈቱ ብኸምዚ ዓይነት እናቐጸለ ድማ ካብዚ ዓለም ብሞት ተፈለየ እንሆ ኸዓ መላእኽቲ ኣኽናፎም ብምዝርጋሕ ናይቲ ጸሓፊ ነፍሲ ንምቕባል ናኡ መጹ ኣብ ቅድሚ ዙፋን ስሉስ ቅዱስ ምስ ኣቕረብዎ ድማ ኣጋእዝተ ሰማይን ምድርን ስላሴ ከምዚ በልዎ ኣንታ ጸሓፊ ብሂይወት ከለኻ ስምና ብኣኽብሮ ጽሒፍካ ኢኻ እሞ ናብ ደስታ ዘለዎ ገነት ተድላእቶ በልዎ ስላሴ ከምዚ ምስ በልዎ ብድሕሪኡ መላእኽቲ ጼሮም ናብ እግሪ መንበር ኣብጽሕዎ ንምስምዑ ብጣዕሚ ኣገራም ዝኾነ ናይ ስላሴ ረቂቕ ምስጢር ከዓ መሃርዎ ዳግም እውን እቶም መላእኽቲ ኣንታ ጸሓፊ ኣብ ዓምደ ወርቂ ዝተጻሕፈ ስምካ ክትርኢ ንዓ ክነወስደካ በልዎ ጸሓፊ እውን ስሙ ምስ ረኣየ ፈጺሙ ተሓጐሰ ብምቕጻል ኣጋእዝተ ዓለም ስላሴ እንታይ ስራሕ ሰሪሕልኩም ዘይመጠነይን ዘይግባእንን ዋጋ ዝሃብኩምኒ ብማለት ተዛረበ ዳግም ስሉስ ቅዱስ ኣንተ ሓያዋይ ጸሓፊ ንስኻስ ኩሉ ጽቡቕ ጌርካልና ብኣኻ ዝተረፈ ነገር የለን ብሂይወት ከለኻ ቅዱስ መጽሓፍ ብትጽሕፈሉ ግዜ ንስምና ዓብዪ ክብሪ ስለ ዝሃብካና ይበልዎ ነዚ ምስ በልዎ ልብሰ ብርሃን ኣጓናጺፎም ኣኽሊል ወርቂ ሸሊሞም እዝራን ሄኖክን ኤልያስን ብሂይወት ኣብ ዘለዎ ተድላ ገነት ኣንብርዎ ዝተፈተኹም ኣሕዋተይ እምበኣር ስላሴ ኣብ ሰማይ ናይ ህይወት ኣዳራሽ ክእትውና ዳግም እውን ሓያል ንዝኾነ ስሞም ንኸነገልግል ብኢድ እሳታዊ ሰይፍ መዚዞም ዘለዉ መላእኽቲ ንኽሕልውና ካብ ድንገት ሞት ንኽስውሩና ስሞም ነኽብር ሳሂሎም ሃብተ ረድኤቶም ምስ ብፁእ ወቅዱስ ኣቡነ እንጠንዮስ ምስ ኩሉ ናህዝበ ክርስቲያን ምስ ኣገልጋሊኦም ንዘለዓለም ጸኒዑ ይምበር ኣሜን።